اتفيلم كجمر حانت عبي أوروبلان أب سنغابور تشانكي أب زبهال إيربورت يعلب دحر قرب اتحيزوا زمت بايلوت تورانس ناب هاجرو أمريكا تقمت قالوا دانيا دويلو دحن النتاي حاتت دحر زي تورانس نديل استبهال تحقاقازيو دحر مركابو تزراريبهم حج خطسو خمزلوهم ينقرو قدمي اغن بون استبهال توستيس متيا نكابيتان تورانس كزاربو زدليه سب كمزلو نگرتو اتخرخبو زدليه سب ناي FBI ايجنت سيلبا كوينو حادة تأزاز نمهاب نبرا تأزاز دما حادة غاسبير استبهال اسور ناب أمريكا نخطوان ناب بيت فردن خقرب زبل نبرا زبكيسوم كساب ساعتو نغاسبير بتبقي خمسكاتاتولون ابتم توقعستي والحادة قلات كم زي بتصحن نت كابتن ينقرو بس تسماميحهم كابتن تورانس فلايت جميرو ناب أمريكا معه نستوسنة جزي اتقعزو صبق ولا كنت نبرة دحر استوسنة جن كام نايلا دار تسرح تقوصات عري بتنسوم سخدلو زلو أنفت حيال مبرق زلو ما يهرم كم زلو تنقرو بس دما كابتن تورانس نتم تقعستي أو حدا كان زي مقتو بين من قد قيد كم زلو نتم سرح تنياتاتي حتم نساتم كأ أو كلا أنفت عرفو لوتا ولا كنت نبرة ناو أخصاب سبتح كن زلونا دادي خمسي أخلون ناو انتم رحي دما حادا كاناي محمشاش كقات أمام كم زخقلي قلتلو بدح رزي أمر ددا كلو أتا أوروبلان من كتكات جمرت أتوم توقع عستي أمنا فريحم نبرو نسخ كابتن تورانس ناو أمتيو نتستفت أراناكر يغريتي حتوم نابوتون داتملس خلو دما أتا أوروبلان بمبرق كترم كالت بس مغنى دما اتم توقعستي كابز نبروون لعلي سنبدو ات كابتن زتوسن قدات بتحوا كنت نبرا بقول طفنا بوتو تمليسو نتم نيلا دار تقصصر سراحتنياتات كزراربو ميجمر زلو بوتا جن والحد نيتورك سلازي نبرو مسؤوم نمرخب تتسقما والحد مارات زي نبروم كابتن تورانس تحقاقاز يديلن حيزو موس نبرو كارتن دار ايو ابتقوم زركب ايربورت نمدلاي نابو قعزو جمرو بون تاوستي استمان نبتم توقعست متى اتا أوروبلان نيشتي قدات سلزبتحا أبقف سبلو بطا بعقلي كتصبي تنقطم اتني FBI ايجنت سيلكان دما بزاقات مومز نبرا آمنا فريحو أبستفلالي ميدياتات بزعوة زقوداي بوست نمقبار كابتا بلين بين نتيرو نموزا يوسن انتخونا جن كمقدم مقبارو حادة سبحان كليو بتقومو أبتا بلين كمسأني هيقابر دحرسي كابتن تورانس نشتي دسيت بمرأيو نابت بوتا قصو قعسو جمرا بتصبو كنتات والحادة سب كي تقود ادما نتا أوروبلان كعلبا خاله دحرسي نتا مابتا أوروبلان سنبور سبات كابتا أوروبلان نخوردو بخبري إزوزوم بخال ادما نا أمريكا نا أوروبلان تقوطات سرتي كابتن تورانس حيزواز نبرا أوروبلان سلست أفقات عمت لي نبرو كابتن تورانس دما نتم توقعستن كلهم بسلام نابس دليو بوتا خمس خودون حج نزلو خناتات نسو حتى خمس خون يكالتلهم دحرسي نابتا أوروبلان وشت تملسو كابتن FBI ايجنت جوبا شوكوتن في روما سرن بمحاز كابتا أوروبلان تملسي واتس دحرسي مستحقا غازيو ديل بمخان ابتا أوروبلان انت عينت شجر كم زكات امان متراي ناب تحتوي كفالا اتوو اتشكر جن بقليلو كفتح بزي مخالو زلو بوتان مفلات بزحازو خارتا مصراي جمرو دحر بوزوح ناي كارتا حساب كابتن تورانس ابي كم زلو ابت كارتا مسخببلو اتديل سبحال تحقاقا زيدما ازبوتا امنا زفرحن اشبرت زركبلو خمس خوني نقرم دحرسي كابتن تورانس نتعقاقا زي اخدان قيرن كابتو ما شبرتي وسان سخونة حاجز كم زدليو بمنقر انتم توقع ستنكيقو ناب كخود خمزلو ميقالتلو انت خونجن اتخابيتن نز نجر بين خواتو سلازي كئل نتقبن فتي مستعصر كاسبير كاتينا خاب ايدو فتحو حاجزي حطو ات كابتن مس كاسبير ابتج اكان دا توقع سخلو ديل اتتحقاقا زدما بسدن نقلت نايتا أوروبلان شكر فتحو كتساخ على بخاله كابتوم أشبرتي أبالات حدا نبراتوك استوهاله نايتوم أشبرت حلافت بممتا أبتغا غزقو أوروبلان كمز ودقاي نقرو نزا حبريتا سمعا داتوك دما ناتوم أبتحتيو صرح أبالاتو ناتا أوروبلان كداليوات إزازا محلالفة غاسبير مس كابتن تورانس أمن قد خلوو غاسبير بزعوا مأسر إيقوداي انتاي كم زقات أمون نكابتن تورانس يكالتول نبرا
ጋስፔር ላዕለዋይ ኣዛዚ ኮማንዶ ከም ዝነበረን ጋጣሚ ግን ኣብ ጽቡቕ ግዜ ሕማቕ ጌጋ ከም ዝሰርሐ ይነግሮ። ቀፂሉ በቲ ነገር ሓዘን ከም ዝተሰምዖን ከም ዝተዓሰን ምስ ገለጸሉ ጉዕዞኦም ይቕጽሉ። ኣብ መንጎ ግን ጋስፔር ሽጉጥ ከም ዝተሊ ነቲ ካፒቴን ምስ ሓተቶ፣ ካፒቴን ግን ኣብቲ ግዜ እቲ ካራ ጥራሕ እኹል ከም ዝኾነ ይነግሮ። ድሕሪ እዚ ግን ካራ ምስ ሓዘ ጋስፔር ካብቲ ቦታ ክጠፍእ ከኣለ። ካፒቴን ቶረንስ ድማ ብዘጋጠመ ነገር ሰንቢዱ ንእሽተይ ምስ ተጓዓዘ ኣብ ሓደ ወልሓደ ሰብ ዘይነብሮ ገዛ ረኺቡ ኣተወ። ኣብ ውሽጢ ድማ ሓንቲ ኬብላ ዝተበንጠሰ ቴሌፎን ክረክብ ከኣለ። ድሕሪ ዝተወሰነ ንጥንቃቐ ሽጉጥ ውፅኡ ነቶም ኬብላት ድሕሪ ምዕራዩ ኣብ ኣሜሪካ ናብ ትርከብ ጓል ደው ኢሉ ንዘጋጠሞ ነገር ንኤጀንሲ ክትነግረሉን ከተመሓላልፈሉን ይነግራ። ብተወሳኺ ዘለዎ ቦታ ጁላ ኣይላንድ ከም ዝበሃል ይነግራ። እታ ጓል ድማ ኣቦኣ ንዝበላ ኩሉ ኣብ ኖት ትጽሕፎ ነበረት። ንጓሉ ኣሰራሪቡ ምስ ወድአ ናብ ሽጉጥ ዘለዎ ቦታ ምስ በጽሐ ሓደ ሰብ መጺኡ ጉድኣት ከብጽሐሉ ኸኣለ። ካፒቴን ቶራንስ ብዘለዎ ዓቕሚ ምስ ካብቶም ኣሸበርቲ ኣባል ዝኾነ ሰብ ይቃለስ እኳ እንተነበረ እቲ ሰብ ግን ኣብ ክሳዱ ስለ ዝሓዞ ካፒቴን ቶራንስ ክንቀሳቐስ ኣይከኣለን። እንድሕሪ ዝተወሰነ ግን ናይ ሽጉጥ ድምፂ ምስ ሰምዐ ሰንቢዱ ክሕባእ ኸኣለ። እንተኾነ ግን ብዘይሓሰቦ ነገር እቲ ቅድሚ ሕጂ ረኺብዎ ዝነበረ ጋስፔር ነበረ። ጋስፔር ድማ መብዛሕትኦም ናይቶም ኣሸበርቲ ሰባት ከም ዝቐተለን ማይን ሽጉጥን ብምሃብ ካብቲ ቦታ ብቕልጡፍ ክኸዱ ከም ዘለዎም ይነግሮ። ብኻልእ ድማ እቶም ኣብ ኣሜሪካ ዝነበሩ ናይ ኣውሮፕላን ተቆጻጸርቲ ኤጀንሲ ድማ ናይ ካፒቴን ቶራንስ ሕሉፍ መንነቱ የጽንዑ ነበሩ። ድሕሪ ብዙሕ ድማ እዚ ካፒቴን ኣብ ልዕሊ ተጓዓዝቲ ሓላፍነት ዝስምዖን ብዙሕ ዝጭንቐሎምን ዝኾነ ይኹን መስዋዕቲ ከም ዝኸፍል ከረድኡ ከኣሉ። ድሕሪ ብዙሕ ጻዕሪ ድማ እቲ ኣውሮፕላን ኣበይ ከም ዝዓለበት ክፈልጡ ከኣሉ። ሓደ ካብኦም ኦፊሰር ክኾን ከሎ እቲ ዘለዎ ደሴት ኣመና ሓደገኛ ከም ዝኾነ ተረዲኡ 4 ወታደራት ክልእኽ ከኣለ። ናብቲ ደሴት ምስ ንምለስ ድማ ጋስፔር ምስ ካፒቴን ኣብ ገዛ ኮይኖም ሙሉእ እቲ ገዛ ድሕሪ ምፍታሾም ሓንቲ ዝሞተት ሰበይቲ ረኸቡ። ኣብ ጥቕኣ ሓደ ካሜራ ዝነበረ ኮይኑ እቲ ካሜራ ወሊዖም ምስ ረኣይዎ እቲ ናይ መወዳእታ ቪድዮ እታ በዓልቲ ገዛ ቅድሚ ማታ በቶም ኣሸበርቲ በል ዝተባህለቶ ነገር እንዳበለት ዘርኢ ነበረ። ነዚ ዝረኣየ ካፒቴን ቶራንስ ብቕጽበት ነቶም ተጓዓዝቲ ብምዝካር መኪና ልዒሎም ናብቲ ቦታ ክምለሱ ጉዕዞ ጀመሩ። ኣብቲ ቦታ ግን 5 ወታደራት ቀዲሞሞም ክበጽሑ ከኣሉ። እንተኾነ ግን እቶም ወታደራት ዝተባሃሉ ዘይተሓሰበ ኣሸበርቲ ኮይኖም ጸንሑ። በስ ድማ እቲ ካፒቴንን ጋስፔርን ናብቲ ቦታ ቅድሚ ምብጽሖም ናይ ተኹሲ ድምፂ ስለ ዝሰምዑ ናብቲ ዝነበርዎ ቦታ ብእግሮም ክምለሱ ከኣሉ። እቶም 4 ኣሸበርቲ ንብዙሓት ተጓዓዝቲ ብሓይሊ ናብ መኪና ውሽጢ እናእተውዎም ነበሩ። ድሕሪ ዝተወሰነ እቶም 4 ኣሸበርቲ ናብ ካልእ ቦታ ምስ ከዱ ነቶም 2 ዝተረፉ ጋስፔርን እቲ ፓይሎትን መጥቃዕቲ በፂሖሙሎም ብዙሕ ሕቶታት ክሓትዎም ጀመሩ። እንተኾነ ግን እቶም 2 ኣሸበርቲ ጥዑይ መልሲ ክምልሱ ብዘይምኽኣሎም ካፒቴን ቶራንስ ታብሌት ኣልዒሉ ብኢንተርነት ኣበይ ከም ዘለዉ ከጻሪ ከኣለ። ኣብ መወዳእታ ድማ ጋስፔር ነቶም ኣብቲ ጫካ ተሓቢኦም ዝነበሩ ኣሸበርቲ ቀቲሉ ናብቲ ቦታ ምስ ተመለሰ ካፒቴን ቶራንስ ድማ ናይቶም ኣሸበርቲ ሓላፊ ኣበይ ከም ዝርከብ ቦትኡ ስለ ዘጻረየ ምስ ጋስፔር ብምዃን ብመኪና ናብቲ ቦታ ኣቕንዑ። ካፒቴን ቶራንስ ንጋስፔር ክሳብ ከምዚ ክትሕግዘኒ ኢለ ሓሰብኩን ምስ በሎ ጋስፔር ድማ ዝተፈጠረ ዋላ እንተተፈጠረ እንዲ ስራሐይን ዕላማይን ክርሳዕ ኣይክእልኒ ኢሉ ይነግሮ። እቶም ኣሸበርቲ ድማ ነቶም ዝዓገትዎም ተጓዓዝቲ ቪድዮ እንዳቀድሑ ሰልዲ እንተዘያምፂኦም ከም ዝቕተሉ እንዳተዛረቡ ናብ ናይ ኣሜሪካ መንግስቲ ዝለኣኽ ቪድዮ ይቀድሑ ነበሩ። ብኻልእ ድማ እቶም ካብ ኣሜሪካ ዝተለኣኹ 4 ወታደራት ናብቲ ኣውሮፕላን በጽሑ። ዝተወሰነ ድሕሪ ምጽራዮም ድማ ናይ ካፒቴን ቶራንስ ክዳን ይረኽብዎ። እቲ ክዳን ድማ ጋስፔርን እቲ ካፒቴንን ናበይ ከም ዝኸዱ ዘለዉ ዝሕብር ጽሑፍ ተጻሒፍዎ ነበረ። እቲ ካፒቴንን ጋስፔርን ድማ ናብቲ ቀንዲ ሓላፊ ናይቶም ኣሸበርቲ ዘለዉ ቦታ ምስ ኣተዉ ነቶም ነቲ ሓላፊ ዝሰርሑ ሰባት ብምዕፋንን ብምቕታልን ናብቲ ሓላፊ ዝርከበሉ ቦታ እንዳቐረቡ ይመፁ ነበሩ። ድሕሪ ዝተወሰነ ድማ ናብቶም ተጓዓዝቲ ዝነበርዎ ሕጂ ግን ተጨውዮም ዘለዉ ክበጽሑ ከኣሉ። እንተኾነ ግን ብብዙሓት ሰባት ይሕለዉ ነበሩ። ጋስፔር ድማ ብዘይ ፍርሒ ነቶም ጋርድታት ሓደ ብሓደ ብምቕታል ነቶም ዝተጨወዩ ብጾቶም ከፍትሑ ከኣሉ። ድሕሪ እዚ ጋስፔር ንኹሎም ነቶም ተጓዓዝቲ ዝነበሩ በታ ዝመፁላ ባስ ናብ ዝነበርዎ ቦታ ንክምለሱ ይነግሮም።
ካፒተን ቶረንስ ድማ እቲ ነገር ኣመና ሓደገኛ ከም ዝኾነን ንነብሶም ባዕሎም ከም መድፋቅ ቁፀሮ ይብሎ። ድሕሪዚ ካፒቴን ቶረንስ ንነብሲ ብሓደጋ ብምእታው ነቲ ናይቶም ኣሸበርቲ ቀንዲ ሓላፊ ንምርካብ በይኑ ክኸይድ ጀመረ። ጋስፔርን እቶም ተጓዓዝቲ ዝነበሩ ድማ ነቲ ቦታ ገዲፎም ናብ ዝነበርዎ ቦታ ክምለሱ ክብሉ ዘይተሓሰበ ካብቶም ኣሸበርቲ ሓደ ንካፒቴን ቶረንስ ክትኩሰሉ ከኣለ። እዚ ድሕሪ ምግጣሙ ግን እቶም 4 ወታደራት ናብቲ ቦታ ስለዝመፁ ብርቱዕ ውግእ ይካይዱ። እቶም ወታደራት ፕሮፌሽናል ስለዝነበሩ ዝበዝሑ ናይቶም ኣሸበርቲ ኣባላት ብምቕታል በቲ ዝመፅዎ ኣውቶቡስ ገይሮም ናብቲ ኣየር ክምለሱ ከኣሉ። ድሕሪዚ እቶም 4 ወታደራት ንካፒቴን ቶረንስ ክሕልውዎ ከለዉ እቲ ካፒተን ድማ ነቲ ኣውሮፕላን ንምዕራይ ይዳሎ ነበረ። እንተኾነ ግን እቶም ኣሸበርቲ ክመፁ ከኣሉ። ድሕሪዚ ዳግማይ ምስቶም ወታደራት ናይ ተኩሲ ለውጢ ክገብሩ ከኣሉ። ካፒተን ቶረንስ ድማ 2 ደቂቕ ጥራሕ ነቲ ኣውሮፕላን ንምጥሳእ ከም ዝወስደሉ ንጋስፔር ይነግሮ። ነቶም ሰባት ኣብ ዝሕልወሉ እዋን ንነብሱ እውን ክሕሉ ከም ዘለዎ ነጊርዎ ናብቲ ኣውሮፕላን እንዳተመለሰ ከሎ እግሩ ብሽጉጥ ተሃረመ። እንዳሓንከሰ ድማ ብጉያ ናብቲ ኣውሮፕላን ኣተወ። ካፒተን ቶረንስ ነቲ ኣውሮፕላን ከተስኣ ከሎ ጋስፔር ድማ ሽጉጥ ክውድኦ ከኣለ። ድሕሪዚ ካብቶም ወታደራት ጥይት ዝሓዘ ካስና ኣብ ሓደ ቦርሳ ክትረክብ ትኽእል ኢኻ ኢሉ ነጊርዎ። ጋስፔር ድማ ነቲ ሓደ ቦርሳ ምስ ከፈቶ ገንዘብ መሊኡ ነበረ። ተገሪሙ ዝተወሰነ ጸኒሑ ነቲ ሓደ ቦርሳ ከፊቱ ካዝና ብምቕያር ናብ ተኹሲ ኣተወ። ኣብ መንጎ እቲ ተኹሲ ካፒቴን ቶረንስ ነቲ ኣውሮፕላን ኣተሲኡ ምስ ናይ ኣሜሪካ ላዳር ተረኺቡ ናበይ ክኸይድ ከም ዘለዎን ኣብ ጥቕኡ ዘሎ ኤርፖርት ክነግርዎ ይዘራረብ ነበረ። ጋስፔር ድማ ኣብ መንጎ ተኹሲ በቲ ገንዘብ ሰሲኡ ነቲ ሰልቲ ሒዙ ናብቲ ጫካ ውሽጢ ኣተወ። ነዚ ዕድል ዝተዓዘቡ 2 ኣሸበርቲ ድማ ነቲ ኣውሮፕላን ከውድቓን ከባርዓን ዝኽእል መሳርሒ ብምሓዝ ናብቲ ኣውሮፕላን ብቕልጡፍ ብመኪና ጉዕዞ ጀመሩ። እንተኾነ ግን ነቲ ሓደ ሸባሪ ገና ነቲ ኣውሮፕላን ቅድሚ ምፍንጃሩ ጋስፔር ኣብ ግንባሩ ሃሪሙ ይቐትሎ። ካፒተን ቶረንስ ድማ ንሓደ ዝትኩሰሉ ዝነበረ ሸባሪ ነቲ ኣውሮፕላን ትሕቲ ኣቢሉ ብእግሪ ጎማኣ ኣጋጭ ይቐተሎ። ድሕሪዚ ጋስፔር እቲ ኣውሮፕላን ብሰላም ከም ዝነፈረ ትሪኡ ዳግማይ ነቲ ሰልቲ ሒዙ እቶም ኣሸበርቲ ይመፁ ብምባሮም ናብቲ ጫካ ሕተወ። ድሕሪ ዝተወሰነ ግን እቲ ኣውሮፕላን ነዳዲ ብምውድኣ ኣብ ሽግር ከወዲቖም ተነበሩ። ካፒተን ቶረንስ ግን ብብቕዓት ነቲ ኣውሮፕላን ናብ ኣብ ጥቕኦም ዝነበረ ኤርፖርት ከብፅሓ ከኣለ። በዚ ድማ ሓደ ካብቶም ተጓዓዝቲ ከቢድ ሽግር ከይገጠሞ ብሰላም ናብ ውሑስ ቦታ በፅሑ። ኣብ መወዳእታ ድማ ካፒቴን ቶረንስ ናብ ዝፈትዋ ጓሉ ደው ኢሉ ወል ሓደ ነገር ከም ዘይጋጠመን ብሰላም ኣብ ውሑስ ቦታ ከም ዝበፅሑ ነጊርዋ። ትዕዝብትና ኣብ ስንውድእ ፍትዋት ተኸታተልቲ መደብና ብዘቕረብናልኩም መደብ ዓጊኹምን ተዘናጊዕኩምን ክትኮኑ እናተመነና እንተፈቲኹም ቪድዮ ላይክ ሸር ብምግባር ዘለኩም ሃናፅሬት ይኹን ሓበሬታ ኣብ ኮመንት ሴክሽን ኣቕምጡልና። እናይ ወትሮ ተኸታተልቲ መደብና ንምዃን ሳብስክራይብ ዘይገበርኩም ሳብስክራይብ ጎር እንዳበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ።